ከመይ ቀኒኹም ዝኸበርኩም ተዓዘብቲ? ኣብ ዝሓለፈ ሰሙን ብዛዕባ ዝተዘርግሓ ጋዜጣታት ሓዳስ ኤርትራ፣ ኤርትርያ ኣልሓዲሳ፣ ኤርትርያ ሓዳስን ኤርትርያ ፕሮፋይልን ኣተኪራ እትዳሎ መደብ ዳህሳስ ሕትመት ኢና ሒዝናልኩም ቀሪብና ዘሎና። ጽቡቕ ምክትታል። ሰሉስ 2 ሚያዝያ ኣብ ዝተዘርግሐት ጋዜጣ ሓዳስ ኤርትራ ብጋዜጠኛ ሱሌማን ኣሕመድ እትዳሎ ዓምዲ ጥዕና ንሕማማት ኩሊት ብዝምልከት፣ እቲ ጸገም ጥዕና ሰብነትና ጽሩይ ደም ንኸይረክብ፣ እኹል ዋህዮታት ቀይሕ ደም ንኸይፈርዩ፣ ከምኡ ድማ ቪታሚን ዲ ብግቡእ ንኸይሓቅቕ ዝዳረግ ምዃኑ ተገሊጹ። ኣብ ክልቲኡ ኣብ ጸጋማይን የማናይን ክፋል ዓንዲ ሕቖ ኣብ ከባቢ ልዕሊ መዓጥቆ ዝርከባ ኮላሊትና ዕንወት ምስ ዘጋጥመን ኣብ ሰብነትና ረሳሕ ሳብስታንስን ፈሰስትን ክእከቡ ይጅምሩ። እዚ ሕበጥ ኣብ ዓንከር ዓንከሪት፣ ዕግርግርን ተምላስን፣ ድኻም፣ ስእነት ድቃስ፣ ከምኡውን ሕጽረት እስትንፋስ የስዕብ። ብዘይ ግቡእ ፍወሳ እቲ ዕንወት ካብ ግዜ ናብ ግዜ እናባእሰ ይኸይድ። ኣብ መወዳእታ እተን ኣካላት ካብ ስራሕ ደው ክብላ ይግደዳ። ካብዚ ቀጺሉ ንዝተፈላለዩ ዓይነታት ሕማም ኩሊትን ሓልክታቶምን፣ ጠንቅታት ሕማም ኩሊት፣ ምልክታት ሕማም ኩሊት፣ ኣብ ሕክምና ብእዋኑ ክረኣዩ ዝግብኦም ጸገማት ብዝርዝር ኣብሪሁ። ኣብ መወዳእታ ኩነታት ጥዕና ኩሊት ከይብእስ ንምክልኻል ዝሕግዙ እዞም ዝስዕቡ ነጥብታት ተዘርዚሮም ንረኽቦም። ፍሩታታት፣ ኣሕምልትን ጥረታትን ምምጋብ፣ ልዑል ፕሮቲን ዘለዎም ከም ስጋን ጸባን ብብዝሒ ዘይምውሳድ፣ ቀጻሊ ምውስዋስ ኣካላት ምክያድ፣ መጠን ሽኮር ኣብ ደም ምቁጽጻር፣ መጠን ጸቕጢ ደም ምቁጽጻርን ካብ ንቡር ኣብ ዝወጸሉ ምምሕዳሩን፣ ብዙሕ ሽኮር ዘይምውሳድ፣ መዓልታዊ ብዙሕ ማይ ምስታይ፣ ምትካኽ ሽጋራ ምቁራጽ፣ ልዕሊ ዓቐን መድሃኒት ካብ ምውሳድ ምቁጣብ፣ ናብ ሓኪም ብምኻድ ብዛዕባ ጥዕና ኩሊትካ ቀጻሊ መርመራ ምክያድ፣ ኣብ ስድራ ቤትካ ሕማም ኩሊት ምስ ዝህሉ ኩነታትካ ምፍላጥ ብዝብል ኣስፊሩ ኣሎ። ብኤፍሬም ሃብተጽዮን ኣብ እትዳሎ ዓምዲ ባህልን ስነ ጥበብን ተርጓሚ ጠላሚ ብዝብል ነቲ ኣብ መስርሕ ትርጉም ዝፍጠር ምጉዳል መቐረት ንምግላጽ ዝተባህለ እዩ። ሓደ መበቆላዊ ስራሕ ናብ ካልእ ቋንቋ ክትርጎም እንከሎ ናብ ሓድሽ ባህሊ፣ ሓሳባት፣ ፍልስፍና ወዘተ ስለ ዝቕየር፣ ነፍሲ ወከፍ ቋንቋ ኸኣ ናቱ ፍሉይነት ስለ ዘለዎ ኣብ ምስግጋር ካብን ናብን ዝጠፍእ ጣዕሚ ኣሎ። ዕዮ ትርጉም ኣዝዩ ኣገዳሲ ኣካል ስነ ጽሑፍን ምብህሃልን እዩ። ስለዚ ብዝለዓለ ክእለትን ፍልጠትን ምስ ዝትግበር ኣገዳስነቱ ዕዙዝ እዩ። ዕዮ ትርጉም ከም ዓውዲ ጥበብ ናይ ካልኦት ኣተሓሳስባ፣ ባህሊ፣ እምነት ምቕዳሕ ስለ ዝኾነ ክሳብ ክንደይ የገድሰካን ምስ ባህልኻን ልምድኻን ይሳነን ምስትውዓል ኣውራ ጠመተ ይሓትት። ዕዮ ትርጉም እንተዘይህሉ ኣብ ባዶነት ዝተኸለለት ዓለም ምሃለና ክብሉ እዮም ገለ ክኢላታት ዝገልጹ። ብተወሳኺ ኣብዚ ዓምዲ ካብ ዕዮ ትርጉም ከይወጸ ገበር ናይቶም ብደረጃ ዓለም ህቡባትን ኣብ ሃገርና እውን ናይ ቋንቋ ትግርኛ ተተርጒሞም ጽምኢ ብዙሓት ኣንበብቲ በብግዜኡ ዘርውዩን መጽሓፍቲ ንእስነት ቶም ስዌር ናይ ማርክ ትዌይን፣ ትርጉም ብፍቓዱ ገብረስላሴ፣ ፒኖኪዮ ናይ ካርሎ ኮሎዲ፣ ትርጉም ብተኪኤ ተስፋይ፣ ዛንታታት ነፍስሄር ኢቫን ፔትሮቪች በልኪን ናይ ሰርጌቪች ፑሽኪን፣ ትርጉም ብግርማይ ገብረመስቀል። ኣብ ዓምዲ ሸባብ ንኡስ ዓምዲ ሓሳባት ናይ ስራሕ ዓለም እቲ ቀንዲ ቤት ትምህርቲ ምዃኑ ዘረጋግጹ ጭብጥታት ብዙሓት እዮም። ኣብ ከባቢና ዝኾነ ስሩዕ ቀለማዊ ትምህርቲ ከይወሰዱ ዝተፈላለየ ሞያን ክእለትን መሊኾም ህይወቶም ዝመርሑ ሰባት ኣለዉ። ነዞም ሰባት እዚኣቶም ዝመሃረ ቤት ትምህርቲ እንታይ እዩ እንተ ደኣ ኢልና፣ ዕዮ ወይ ስራሕ ኮይኑ ይጸንሓና። ንታሪኽና ምልስ ኢልና ምስ እንውከስ፣ ኤርትራውያን ኣብ ግዜ መግዛእቲ ጣልያን ካብ ራብዓይ ክፍሊ ንላዕሊ ኣካዳሚያዊ ትምህርቲ ካብ ምቕጻል ሕሩማት እኳ እንተነበሩ፣ ኣብ ስራሕ ዓለም ተዋፊሮም ብብልሖምን ተገዳስነቶምን ዝመለኽዎ ሞያን ክእለትን ቀሊል ኣይነበረን። ከም ተለኣኣኽትን ተሓጋገዝትን ኮይኖም ኣብ ዝተፈላለዩ ዓውድታት ኣብ ዝነጥፍሉ ግዜ፣ ኣብቲ ዝኣተውዎ ሞያ ማዕረቶም ኣስራሕቶም ዝነበሩ ጸዓዱ፣ እረ ንሓንሳብ ልዕሊኦም ክኸዱ ምርኣይ ልሙድ እዩ ነይሩ። ካብዚ ተበጊሶም ጣልያን ንህዝቢ ኤርትራ ኣብ ቴክኒካዊ ክእለት ልዑል ተውህቦ ዘለዎ ህዝቢ ኢሎም ይገልጽዎ ነይሮም። ብርግጽ ድማ ህዝቢ ኤርትራ ኣብ ቴክኒካዊ ስርሓት ፍሉይ መንቋሕቋሕታ ከርኢ ዝበቕዐ ህዝቢ እዩ። እዚ ዝኾነሉ ምኽንያት እቲ ምስጢር እቲ ንስራሕን ጻዕረኛነትን ዝድርኽ ብነብስኻ ናይ ምሕዳር ሓቦን ኒሕን ዘስንቕ ባህሉ እዩ። ህርኩትን ፈታው ስራሕን ድማ ዝኾነ ሞያ ክመሃርን ክመልኮን ዘጸግሞ ኣይኮነን። ምስጢር ዕዉት ህይወት እምበኣር ብቐንዱ ስራሕ ምዃኑ መንእሰይ ወለዶ ብዕምቆት ክግንዘቦ ኣገዳሲ እዩ። ብኣካዳሚያዊ ትምህርቲ ዕዉታት ዝኾኑ መንእሰያት ይኹኑ ዘይዕዉታት፣ ኣብ መወዳእታ እቲ ዝዓበየን ቀንድን ቤት ትምህርቲ ናይ ስራሕ ዓለም ምዃኑ ክፈልጡ ኣገዳሲ እዩ። ብጋዜጠኛ ዮሴፍ ሃይለማርያም ኣብ እትዳሎ ዓምዲ ስድራ ቤት፣ ዝምድና ኣቦታትን ደቆምን ንኽሕይል ብዝብል እዞም ዝስዕቡ ሓሳባት ሰፊሮም ኣለዉ። ምስ ውላድካ ግዜ ኣሕልፍ፣ ብፍቕርን ስርዓትን ተጓዓዝ። ኣብነት ኩን። ይረድእዎ ኣይረድእዎ ተሰማዒ ኩን። መምህር ኩን። ምስ ደቅኻ ሓቢርካ ተመገብ። ንደቅኻ ንባብ ምሃር። ንበዓልቲ ቤትካ ኣኽብር። ብተወሳኺ ኣብ ዓምዲ ስድራ ቤት ምኽሪ ዝምድና ሓዳር ንደቂ ተባዕትዮ ኣብ ትሕቲ ዝብል ኣርእስቲ፣ ደቂ ተባዕትዮ ብዛዕባ ዝምድና ሓዳሮም ተወሳኺ ምኽሪ ከም ዘድልዮም ተገንዚቦም፣ ኩሉ ግዜ ምስ መጻምዶም ዝህልዎም ዝምድና ንምብራኽ እዞም ዝስዕቡ ምኽርታት ሰፊሮም ኣለዉ። በዓልቲ ቤትካ ኣብ ህይወት እትደልዮ ነገር ምፍላጥ፣ ኣብ ግዜኻ ለጋስ ምዃን፣ ርእሰ ምትእምማን ምህላው፣ ንኣሽቱ ነገራት ሸለል ዘይምባል፣ ርእስኻ ምእላይ፣ ኣኽብሮት ምርኣይ፣ ዘዋሪ ኣዒንቲ ዘይምህላው፣ ሕጉስቲ ጌርካ ምሓዝን ምስሓቕን፣ ምስ ስድራ ቤታን ኣዕሩኽታን ርክባት ምግባር፣ ተመናዊ ነገራትካ ምውጋድ፣ ወቐሳ ምውጋድ፣ ወርሓዊ ዘጋጥሙ ግርጭት ምውጋድ። ብሰሉስ ኣብ ዝተዘርግሐት ጋዜጣ ኤርትርያ ኣልሓዲሳ፣ ብጋዜጠኛ ዓድል ሳልሕ እድሪስ ዝተዳለወ፣ ንተራ ስድራ ቤት ኣብ ኩሉ መዳያዊ ዕቤት ህጻናት፣ ብፍላይ ማሕበራዊ ንቕሓቶም ኣብ ምብራኽ ዘተኮረ ትምህርቲ ሓዘል ጽሑፍ ተተርጒሙ ቀሪቡ ኣሎ። ኣብ ዓምዲ መልሓቅ ኣልኣዳብ ወኣልፍኑን ተጅዲድ ኣልተረካ ኣብ ትሕቲ ዝብል ኣርእስቲ፣ ብድሒሮም ዝተሰውኡ ደረፍቲ ዝተደርፋ ብሉጻት ደርፍታት ብብቑዓት መንእሰያት ዝተዓየ ናይ ምሕዳስ ስርሓት ዝምልከት ትሕዝቶ ጀማል መሓመድ ዓሊ ተርጒሙ ኣቕሪብዎ ኣሎ። ኣብ ዓምዲ ቀዳያ ተንመውያ፣ ጥዕና ዘለዎ ናይ ህይወት ጸንሖት ምሕላፍ መሰረታዊ መሰል ብዝብል ዝተዳለወ ንኣገዳስነት ኣገልግሎት ጥዕና ዘጉልሕ ትሕዝቶ ሰፊሩ ይርከብ። ኣብ ዝቐጸሉ ገጻት ጋዜጣ ሓዳስ ኤርትራ ብጋዜጠኛ ዓብደላ መሓመድ ዓሊ ዝዳሎ ዓምዲ ኣልራእዳ፣ ከምኡ ድማ ብጋዜጠኛ ኑራ ዑስማን ዝዳሎ ዓምዲ ምንዋዓት በብእብረ ይጸንሑና። ረቡዕ ኣብ ዝተዘርግሐት ጋዜጣ ሓዳስ ኤርትራ ብጋዜጠኛ ታደሰ ተኽለ ኣብ እትዳሎ ዓምዲ ዓለማዊ ዛዕባ ኣብ ማሕበራዊ መራኸቢታት ደወል ጥንቃቐ ሕማም ቲቢ ይቃላሕ ኣብ ትሕቲ ዝብል ኣብ ዓለም ካብ ዘለዉ ቀዳሞት ቀተልቲ 10 ረኽሳውያን ሕማማት ዝኾነ ሕማም ቲቢ ኣብዚ እዋን ብሚልዮናት ዝቑጸር ካብ ህዝቢ ዓለም ለኺፉ ከም ዘሎ፣ ሕማም ዓባይ ሰዓል ዘትሕዝ ባክተርያ ተጻዋርነት መድሃኒት ብምጥራይ ዓቕሚ ፈዋስነት መድሃኒት ብተደጋጋሚ ካብ ዘድክሙ ዓይነታት ጀርም ብምዃኑ ዝተለኽፈ ሰብ ዕቱብ ክትትል ሕክምና ክካየደሉ ክኢላታት የተባብዑ። ብሰንኪ እዚ እውን እቲ ባክተርያ ተጻዋርነት መድሃኒት ከየማዕበለ ኣከታቲሉ ዘጥቅዕ ሓድሽ ዓይነት ኣፋውስን ኣወሳስዳን ክተኣታቶ ከም ዝጸንሐ ይፍለጥ። ካብ ሕሙም ናብ ጥዑይ ዝመሓላለፈሉ ኣገባባት ብምፍላጥን ጥንቃቐ ብምውሳድን ዝርግሐ እቲ ሕማም ንምቁጽጻር ዘኽእል ዝሓሸ ሜላ ምዃኑ ክኢላታት ሕክምና ይመኽሩ። ሕሙም ብሓኪም ዝተኣዘዘሉ ኣፋውስ ብግቡእ ከየቋረጸ ምውሳድ፣ ሕሙም ምስ ጥዑያት ኣብ ዝገብሮ ርክባት ኣሰጋጋሪ ባክተርያ ከይከውን ዝሕብሮ ምኽርታት ኣብ ተግባር ምውዓል ካብቶም ቀንዲ ስጉምትታት እዮም። ቲቢ ብግቡእ ክትትል ሕክምና ክሓዊ ዝኽእል ሕማም እኳ እንተኾነ፣ ከይደግስ ከኣ ዕቱብ ተገዳስነት የድሊ። ቅድሚ 4 ዓመት ብዝተገብረ መጽናዕቲ፣ ካብቲ ዓመታዊ እናወሰኸ ዝኸይድ መልከፍቲ ዓባይ ሰዓል፣ እቲ 86 ሚእታዊት ኣብዘን ዝተጠቕሳ ሸሞንተ ሃገራት ጥራይ፣ ህንዲ ብቐዳምነት እትስራዕ ሃገር ክትከውን እንከላ፣ ቻይና፣ ኢንዶኔዥያ፣ ፊሊፒንስ፣ ፓኪስታን፣ ናይጀርያ፣ ባንግላዴሽን ደቡብ ኣፍሪቃን ከኣ ይስዕባ። ብጋዜጠኛ ማርታ ክብሮም ኣብ እትዳሎ ዓምዲ ኣንክሮ፣ ምስጢራውያን ደብዳቤታት ሰርክልቬል ብዝብል ኣብቲ ህድኣት ዝነበሮ ግብ ዝበለ ጸልማት ንእዝኒ ዘደንቁር ድምጺ ተሰምዐ። ብርሑቕ ድማ ሓንቲ መኪና መብራህቲ ወሊዓ ትመጽእ ነበረት። ድምጺ እታ እናቐረበት ትመጽእ ዝነበረት መኪና ኣዝዩ ዘፍርሕ ነበረ። ተቐማጦ ንእሽቶ ከተማ ሰርክልቪል ብብዕጉጋቶም ናብታ መኪና ቀረቡ። ኣውቲስታ ናይታ መኪና ድማ ብታህዋኽ ገለ ወረቓቕቲ ኣብቲ ሳጹን ጶስጣ ናይታ ዓዲ ብምእታው ብቕልጡፍ ኣብቲ ጸልማት ኣትዩ ተሰወረ። ኣብቲ ስቕታ ዝዓብለሎ ለይቲ ናይታ ሴዳን ዝዓይነታ መኪና ብጀካ ቅርጻ ካልእ ዝርዝራዊ ሓበሬታ ክትህብ ዝከኣል ኣይነበረን። ነበርቲ ናይታ ከተማ ብስቕታን ብፍርሕን ናብቲ ሳጹን ቀረቡ። ቅድሚ ነቲ ሳጹን ምኽፋቶም ኣብቲ ከባቢ ዝኾነ ምልክት ሰብ ከይህሉ ከባቢኦም ፈተሹ። እንተኾነ ዝኾነ ኣሰር ክረኽቡ ኣይከኣሉን። ነቲ ሳጹን ከፊቶም ድማ ጻዕዳ ፖስታ ኣውጽኡ። እዚ ደብዳቤታት መጀመርታ ኣብ መጋቢት 1977 እዩ ጀሚሩ። ንሓደ ዓመት ድማ ቀጺሉ። ኣብዚ ግዜ እቲ ሰዳዲ ናብ ዝተፈላለዩ ሰባት ደብዳቤ ይሰድድ ነበረ። ገለ ካብኣቶም ደብዳቤ ዝተጻሕፈሎም ሰባት ሜሪ ጊለስፒ፣ ሮን ጊለስፒ ከምኡውን ፓውል ፍሬሾር ይርከብዎም ዝብል ትሕዝቶ ዝርከቦ ጽሑፍ ወጺኡ ኣሎ። ብተወሳኺ ኣብዛ ዓምዲ እዚኣ ገለ መለክዒታት ጽባቐ ብዝብል ደርጊ ስኒ ምውቃጥ ኣብ ብዙሕ ከባቢታት ዓለምና ዝዝውተር መለክዒ ጽባቐ እዩ። ኣብ ገለ ከባቢታት ድማ ስኒ ምብላሕ ከም መግለጺ ጽባቐ ይቑጸር። ዳሆሚን ዝተባህሉ ህንዳውያንን ነበርቲ ደሴት ባሌን ደቂ ኣንስትዮ ንምስሓብ መብረድ ብምጥቃም ንጫፍ ኣስናኖም የብልሑ። ኣብ ማዳጋስካር ዝርከቡ ቀቢላታት ድማ ኣብ ማእከል ኣስናኖም ነዃል ብምግባር ደቀቕቲ ኣእማን ወይ ሓጻውን ይውትፍሉ። ኣብ ባምባይ ዝበሃል ኣፍሪቃዊ ቦታ ዝነብራ ደቂ ኣንስትዮ ድማ ክልቲኡ ጫፋት ከናፍር ብምስቋር ፍሽኽ ኣብ ምባልን ምዝራብን ዝንቀሳቐሳ ደቀቕቲ ፍረ ክርቢት ይውትፋሉ። ገዚፍን ስቡሕን ከናፍር ዘለዋ ጎርዞ ኣብ ብዙሕ ከባቢታት ከም ሰሓቢት እያ እትጥመት። ኣብ ብራዚልን ቀቢላታት ደቡብ ሱዳንን ድማ ኣመና ተባህጊት እያ። ኣብ ምዕራባዊ ዓለም ዝርከባ ጎራዙ ብወገነን ስቡሕ ከናፍር ክውንና ፕላስቲካዊ መጥባሕቲ የካይዳ። ኣብ ኢንዶኔዥያዊት ቀቢላ ዳያክ ምንዋሕ ታሕተዋይ ክፋል እዝኒ ከም ምልክት ጽባቐን ሃብትን ስለ ዝቑጸር፣ ህጻናት ገና ኣብ ንኡስ ዕድሚኤን ኣእዛነን ብምስቋር ነቲ እዝኒ ናብ ታሕቲ ዝመጥጥ ክብድ ዝበለ ካብ ሓጺን ዝተሰርሐ ናይ እዝኒ የእትዋሉ። ኣብ ዴንካን ካልኦት ቀቢላታት ደቡብ ሱዳንን ጸላምን ጸጉሪ ዘይብላን ጎርዞ ልዑል መጠን ገዝሚ እያ ትወሃብ። ምኽንያቱ ጭዋያ ዝብል እምነት ስለ ዘለዎም። ገለ ካብ ኣብ ዓምዲ ኣንክሮ ጋዜጣ ሓዳስ ኤርትራ ዝሰፈሩ እዮም። ብጋዜጠኛ ሙሉብርሃን ሃብተገብርኤል ኣብ እትዳሎ ዓምዲ ልቦናን ፍልስፍናን ቀመር ህይወት ብዝብል ቅኑዕ ውሳኔ ከም ዝወሰንኩ ስለ ዝፈልጥ ሎም ለይቲ ኣስተሪሐ ክድቅስ እየ። ጆርጅ ሪያን። ዝደኸመ ኣእምሮ ጽቡቕ ውጥን ኣየውጽእን እዩ። ክንዲ ዝኾነ ቅድም ቀዳድም ደቅስ እሞ ብድሕሪኡ ውጥን ኣውጽእ። ዋልተር ሪች። ኣብ ነፍሲ ወከፍ ለይቲ ክድቅስ እንከለኹ እመውት፣ ንጽባሒቱ ካብ ድቃሰይ ክበራበር እንከለኹ ዳግማይ እውለድ። ማህተመ ጋንዲ። እንተ ስሒቕካ ዓለም ምሳኻ ክትስሕቕ እያ፣ እንተ ሓርኒኽካ ግዳ በይንኻ ክትድቅስ ኢኻ። ኣንቶኒ በርገስ። ብሓፈሽኡ ንድቃስ ዝምልከት ሰፊሕ መግለጺ ሰፊሩ ይርከብ። ብርግጽ ድቃስ እወታዊ ሸነኽ ኣለዎ። ኣካልና ብጽቡቕ ክስራሕ እንተኾይኑ እኹል ዘይጉዱል ድቃስ የድልዮ። እኹል ድቃስ ምርካብ እንደገና ንኽትሕደስ ሓጋዚ እዩ። ድቃስ ኣብ ምቅላል ወጥሪ ዘለዎ እጃም ቀሊል ኣይኮነን። ብኣካልን ብስምዒትን ንኽትሓዊ ኸኣ ይሕግዘካ። የግዳስ ድቃስ ንባዕሉ ከም ናይ መወዳእታ ጌርና ኣይንውሰዶ። ንድቃስ ከም ሽልማት ንናይ ሓደ መዓልቲ ከቢድ ስራሕ ጌርና ከቶ ክንወስዶ ኣይግባእን ብዝብል ድቃስ ጠቀስ ጽሑፍ ኣብ ዓምዲ ልቦናን ፍልስፍናን ተቐሚጡ። ኣብ ዓምዲ ጸጋታት ባሕሪ ብሚኪኤል ገብረሚካኤል ዝተዳለወ ንኮኾብ ባሕሪ ኣብ ዘላሊ ትሕዝቶ፣ ኮኾብ ባሕሪ ዓንዲ ሕቖ ዘይብሎም ኣብ ታሕተዋይ ባይታ ባሕሪ ዝነብሩ እንስሳታት እዮም። ብዘይካ ኣብ ባሕሪ ኣብ ጥዑም ማይ ኣይነብሩን። ኮኾብ ባሕሪ ከም ነፋይ፣ ቅርፊት፣ ክንፊ፣ ጭራ ወዘተ ስለ ዘይብሎም ከም ዓሳ ክጥውዑ ኣይክእሉን እዮም። ኣብ መብዛሕትኦም ዓይነታት ኮኾብ ባሕሪ ካብ ማእከላይ ኣካሎም ዝወጽእ ሓሙሽተ መሓውር ስለ ዘለዎም ኮኾብ መሰል ቅርጺ ይህቦም። ገለ እውን ካብ ሓሙሽተ ዝበዝሕ ቁጽሪ መሓውር ይውንኑ። ቅርጾምን ምስሎምን ኮኾብ ባሕሪ ዝብል ስያመ እኳ እንተወሃቦም፣ ገለ ውሑዳት ግን ንኮኾብ ኣይመስሉን። ላዕለዋይ ክፋል ቆርበት ኮኾብ ባሕሪ ተሪር፣ ለማጽ፣ ሓርፋፍ ወይ ኣሿኽ ክኸውን እንከሎ፣ ታሕተዋይ ሽፋን ግን ብልስሉስ ቆርበት ዝቖመ እዩ። ኣብ ገለ ዓሌታት ግን እቲ ላዕለዋይ ሽፋኖም ተሪር ምዃኑ ጥራይ ዘይኮነ፣ ኣሿኽን ቃንዛ ከስዕብ ዝኽእል ቀመማት ዘመንጩን ስለ ዝኾነ፣ ካብ ተጻባእቲ ከም መከላኸሊ ሜላ ኮይኑ የገልግል ዝብል ዝርከቦ ሰፊሕ መግለጺ ቀሪቡ። ብሱራፌኤል ተስፋብሩኽ ኣብ እትዳሎ ዓምዲ ዲያሪ፣ ነጸብራቕ ህይወት፣ ካብ ዲያሪ ሓደ ወተሃደር፣ ፍርሒ ገዛእ ዝናብክን ኣብ ቀረና መንገዲ ዝብሉ ትሕዝቶታት ብሰፊሕ ሰፊሮም ኣለዉ። ገለ ክፋል ናይታ ብ1918 ዝተጻሕፈት ካብ ዲያሪ ሓደ ወተሃደር እትብል እዚ ዝስዕብ ይርከባ። እዛ ወርሒ ሰነ ኣብ ዕርድታት ዓዲ ጥልያን ዳርጋ ከሕልፋ እየ። ኣሃዱና ኣሃዱ ከቢድ ብረት ብደብዳብ ኣውስትራውያን ከፊእዎ እዩ ዘሎ። ድምጺ እዚ መዳፍዕ ኣእዛንና ካብ ስራሕ ወጻኢ ክገብሮ ዝተርፎ የብሉን። ካብታ 1 ሜትሮ ካባኻ ርሒቓ እትሓልፍ ህውኽቲ ባቡር እትገብሮ ድምጺ ብዕጽፊ ይብርትዕ። ኣብ ናይ ኣሃዱና ዕጥቂ ካብኡ ዝበርትዐ ንመሬት ጥራይ ዘይኮነ ንሰማይ ዝቐድድ መድፍዕ ኣለና። እንተኾነ ካላሽን እኳ ንኸይንትኩስ ስለ ዝተኣዘዝና ህጥም ኢልና። ብዘይ ድምጺ ክንወሓጥ ተገዲድና። ካባና ዝወሃብ ግብረ መልሲ ኾነ ምንቅስቓስ ኣይነበረን። መዳፍዕ ኣውስትራውያን ኪኖና ክዓልም እንከሎ ንዓናን ንመዳፍዕናን ነዝነዝ የብለና ነይሩ። ዋላ ኣብ ልዕሌና ክዓልብ እንተዝጅምር እውን ኣይትንቀሳቐስ እንተተባሂልካ ናብ ተብሎ የለን። ብዛዕባ ምንባር ክትሓስብ ኣይትኽእልን ኢኻ ዝብል ይርከባ። ኣብ ናይ ረቡዕ ጋዜጣ ኤርትርያ ሓዳስ ብዓብደላ መሓመድ ዓሊ መዓልም ኣብ እትዳሎ ዓምዲ ደልኣባብ ፔተር ወለክልኦት ሽፍታይ ሃረሜት ብዝብል ምኽሪ ሓዘል መሃሪ ዛንታ ቀሪቡ ኣሎ። ብጋዜጠኛ ኣድም ኣቡ ሓርሽ ኣብ እትዳሎ ዓምዲ ዓማር ወራታት ዓማር እት ምድሬት ቅሮራ ብዝብል ኣብ ንኡስ ዞባ ቅሮራ ብዛዕባ ዝሰላሰሉ ዘለዉ ልምዓታዊ መደባት ብዝምልከት ምስ ኣባል ባይቶ ዞባ ሰሜናዊ ቀይሕ ባሕሪ ኣቶ ምስጦፋ ኢብራሂም ናይ ዝተገብረ ቃለ መሕተት ትሕዝቶ ሰፊሩ ይርከብ። ጋዜጠኛ መሓመድ እድሪስ ኣብ ዓምዲ ምንስጅል መበል 11 ክፋል ትርጉም መጽሓፍ ዶክተር ኣሕመድ ሓሰን ደህሊ ብዛዕባ ውሳኔታት ባይቶ ጸጥታ ውድብ ሕቡራት ሃገራት ኣንጻር ኤርትራ ዝምልከት ትሕዝቶ ወጺኡ ኣሎ። ብጋዜጠኛ ካልሹም መሓመድ ኣብ እትዳሎ ዓምዲ ዕንጃረ ታሪኽና ታሪኽ ምውራስ እዩ ብዝብል ታሪኽ ናይ ገዲም ተጋዳሊት መዓሾ ገብረ መድህን ካልኣይ ክፋሉ ቀሪቡ ኣሎ። ኣብ ዓምዲ ፍሬ ካድም ኣብ ምክልኻል ባልዕ ኣንበጣ ንዝሰላሰሉ ንጥፈታት ብዝምልከት ኣቐዲሙ ናይ ዝፈለመ ትሕዝቶ መዛዘሚ ሰፊሩ ኣሎ። ኣብ ዓምዲ ሸባብ ዶክተር ዑመር ዑስማን ዘዳለዎ ንሰብ ሰርሖ ብልሒ ወይ ኣርቲፊሻል ኢንቴሊጀንስ ህልው ኩነታቱ መጻኢ ኣመታቱን ብዝምልከት ሰፊሕ ትሕዝቶ ወጺኡ ኣሎ። ብዩሱፍ እድሪስ ኣሚን ኣብ እትዳሎ ዓምዲ ሕበርበሮ ሓዘን ወገርመት ትርጉም ጽሑፍ ያሱናሪ መበል ሸውዓይ ክፋል ቀሪባ ኣላ። ኣብ ዓምዲ ፈን ወዓዳት መሓመድ ዳፍላ ዘዳለዎ ንጥንታዊ ቅርስታት ወደብ ኣዱሊስን እቲ ተደኪናትሉ ዝነበረት ቦታ ሓቒፍዎ ዝርከብ መኽዘን ብርቂ ታሪኽን ብዝምልከት ምስ ፕሮፌሰር ሳሬና ማሰ ናይ ዝተኻየደ ርክብ ካልኣይ ክፋል ትሕዝቶ ይርከብ። ኣብ ዝቐጸሉ ገጻት ብኣሰናዳእቲ እትዳሎ ዓምዲ ነፌት ኣምር ንረክብ። ኣብ ነፌት ኣምር ኣብ ኣርክቴክት ዝርከብ በረድ ነበረያ ነበረ ዝኾነሉ ግዜ ከም ዝተቓረበ ዘአንፍቱ ጭብጥታትን መጻኢ ኣመታቶምን ብዝምልከት ትሕዝቶ ሰፊሩ ኣሎ። ረቡዕ ኣብ ዝተዘርግሐት ጋዜጣ ኤርትርያ ፕሮፋይል ኣብ ዓምዲ ዴቨሎፕመንት ብጋዜጠኛ ስምኦን ወልደ ሚካኤል ዝተዳለወ ኣብ ናቕፋ ንእትርከብ ቤት ትምህርቲ ስነ ኪነት ዊና መንእሰያት ኣብ ምህናጽ እትጻወቶ ዘላ ዕዙዝ ኣበርክቶ ተዳሲሱ። ኣብ ዓምዲ ካልቸር ኤንድ ኣርትስ ብኣጋጣሚ ብተኸተልቲ ክልቲኡ ሃይማኖታት ኤርትራ ዝበዓል ዘሎ ሃይማኖታዊ ጾም፣ ጾም ባህላዊ፣ ሃይማኖታውን ጥዕናውን ጎንታት ዝድህስስ ትሕዝቶ ነህምያ ክብረኣብ መሓሪ ቀሪቡ። ብምትሕብባር ኮሚሽን ባህልን ስፖርትን እትዳሎ ዓምዲ ካልቸራል ሄሪቴጅ መጽናዕታዊ ርኽበታት ኣብ ጥንታዊት ወደብ ኣዱሊስ ተደኪናትሉ ዝነበረት ቦታ ብዝምልከት ሰፊሕ ትሕዝቶ ሰፊሩ ኣሎ። ብደራሲት ራሄል ኣስጎዶም ንህጻናት ካብ ዝተዳለዉ መጽሓፍቲ ዳህሳሳዊ ትሕዝቶኦም ሰፊሩ ኣሎ። እዚ ትሕዝቶ ብናሽናል ፓብሊክ ዲፕሎማሲ ግሩፕ ዝፍለጥ መጽሔት ምድረገጽ ኣብ ናይ መጋቢት ርብዒ ዓመታዊ ሕታሙ ኣብ ዘስፈሮ ዝተወስደ ምዃኑ ተገሊጹ ኣሎ። ኣብ ዓምዲ Q&A ብሶና ብርሃነ ዝተዳለወ ዕላል ምስ ኣማዕባሊ ሶፍትዌር ዝኾነ ሙኒር ዓብዱሰላም ሰፊሩ ኣሎ። ኣማዕባሊ ሶፍትዌር ሙኒር ዓብዱሰላም ነቲ ብናይ ገዛእ ርእሱ ተበግሶን ጻዕርን ዝተራቐቐሉ ሞያ ኣብ ምዕባለ ሃገር ንኽውዕል ዝጸዓረን ዝጽዕርን ዘሎን ምዃኑ ብዝርዝር ተገሊጹ ኣሎ። ሓሙስ 4 ሚያዝያ ኣብ ዝተዘርግሐት ጋዜጣ ሓዳስ ኤርትራ ብጋዜጠኛ ዳህላክ ነጋሲ ኣብ እትዳሎ ዓምዲ ፍኖት ደቂ ኣንስትዮ ዩሞጃ ናይ ዘመንና ዋዕሮታት ብዝብል ሕብረተሰበን ኣብ ልዕሊኤን ዘውርዶ በደል ብምቅዋም ንዝነብራሉ ዓድን ቤተሰብን ብምርሕራሕ ባዕላተን ኣብ ዝመስረተኣ ዓዲ ዝነብራ ዘለዋ እየን። ኣብዚ እዋን ብዙሕ ማሕለኻታት ሰጊረን ገዛእ ርእሰን ብምኽኣል ሰላማዊ ናብራ ክመርሓ ይርከባ። ዩሞጃ ብቋንቋ ስዋሂሊ ሓድነት ማለት እዩ። እታ ብደቂ ኣንስትዮ እትመሓደር ዓዲ ኸኣ ዩሞጃ ብዝብል ስም እትጽዋዕ ኮይና ኣብ ሃገረ ኬንያ ትርከብ። ካብ ከተማ ናይሮቢ 380 ኪሎ ሜተር ርሒቑ ኣብ ዝርከብ ሳምቡሩ ዝበሃል ኣውራጃ ዝተደኮነት እያ። ኣብ ሕብረተሰብ ሳምቡሩ ንደቂ ኣንስትዮ ዝወሃብ ግቡእ ክብርን መሰልን ድሩት እዩ። ማዕረ ደቂ ኣንስትዮ ተንቀሳቐስን ዘይተንቀሳቐስን ንብረት ክውንና ኣይፍቀደንን። ከምኡውን ብሰንክቲ ንነዊሕ ዓመታት ዝጸንሐ ድሑር ባህሊ ደቂ ኣንስትዮ ከም ንብረት ሰብኡተን እየን ዝቑጸራ። ዝብልን ካልእን ዝርዝራት መንበሮ ደቂ ኣንስትዮ ዩሞጃ ድሕሪ ምትንታን፣ እተን ደቂ ኣንስትዮ ናይ ገዛእ ርእሰን ደሴት መስሪተን ምህላወን ዝገልጽ ጽሑፍ ወጺኡ። ወጽዓ ዝድበስ ብይቕሬታን ካሕሳን ጥራይ እዩ ብዝብል ዝወጸ ርእይቶ ፕሮፌሰር የማነ ብርሃን ግርማጽዮን ኣብ ትሕዝትኡ፣ ታሪኽ ግፍዕን በደልን ዝዝከር ንቂምታን ቅርሕንትን ኣይኮነን። ታሪኻዊ ወጽዓ ብስርዓት ክጸሓፈሉን ክስነድን ዘድልየሉ ዓብን ጠቓምን ምኽንያት ኣሎ። ከመይሲ፣ ዝበደለ ክርስዕ ይኽእል እዩ። ዝተበደለ እውን እንተኾነ ብዝተፈላለየ መልክዕ ክስንዶ እንተዘይክኢሉ፣ መጻእቲ ወለዶታቱ ክፈልጥዎ ኣይክእሉን እዮም። ታሪኻዊ ወጽዓ ብዝግባእ ምዝካር ዘድሊ ብቐንዱ፣ መጻእቲ ወለዶታት በደልትን ተበደልትን ንቕሓት ከጥርዩሉ እሞ ንኸይደግስ እዩ። ምስዚ ተኣሳሲሩ ዝኸይድ ጉዳይ ይቕሬታን ካሕሳን እውን ኣሎ። እዚ እውን ንቁጠባዊ ረብሓ ዘይኮነ፣ ካብዚ ዝዓዘዘ ኣዝዩ ረዚን መልእኽቲ ስለ ዘለዎ ኣገዳስነቱ ልዑል እዩ። ከም ዝፍለጥ፣ መሳፍንትን መራሕትን ኢትዮጵያ ምስ ደገፍቶም ኣብ ልዕሊ ህዝቢ ኤርትራ ማእለያ ዘይብሉ ኣረሜናዊ ግፍዕታት፣ ገዚፍ ዕንወትን ዝምታን ፈጺሞም እዮም። እዚ ኢሰብኣዊ ተግባራት እዚ ዓሚቑን ዝርዝራውን መጽናዕቲ ተኻይድሉ፣ ኣብ ብዙሕ ቅጽታት መጻሕፍቲ ምስ ዝሰፍር፣ ፊልምታትን ሓወልትታትን ምስ ዝስራሓሉ፣ ንዘሎን መጻእን ወለዶን መለበምን መምሃርን ኮይኑ፣ ካብ መጻኢ ስቓይን ውርደትን ንምድሓን ሓጋዚ እዩ ብዝብል ቀዳማይ ክፋል ዝርዝራዊ ጭብጥታት ዝተሰነየ ትሕዝቶ ሰፊሩ ኣሎ። ኣብ ዓምዲ ሸባብ፣ ሱራፍኤል ተስፋብሩኽ የለኻን ምስ ተባሃልካ ዘሎ ስምዒት ኣብ ትሕቲ ዝብል ንኣገዳስነት ግብረ መልሲ ዝምልከት ሰፊሕ ትሕዝቶ ኣቕሪቡ ኣሎ። ግብረ መልሲ፣ ልባዊ ግብረ መልሲ፣ ወላ እቲ ዝኸፍአ ደረጅኡ ይኹን ኣገዳሲ ምዃኑ ብዝርዝር ገሊጹ። ዝኾነ ምዕባለ፣ ምምሕያሽ፣ ዝበለጸ ኣገባብ ከም ሓሳብ ኣብ ዝፈልቀሉ፣ ብሰሪ ፍርሂ ከይብሉኒ፣ ከይነጽጉኒ ክቕተል ከም ዘይብሉ፣ እቲ ዝመጽእ ግብረ መልሲ ነቲ ሓድሽ ሓሳብ ብኸመይ የህጥሮን የደልድሎን ወይ ኣብ ደረጃ ሓሳብ እንከሎ ብጭቡጥ ስነ ምጎት ክቕይሮን የማዕብሎን ዝብሉ ብምጥማት፣ ሓድሽ ሓሳብ ብትብዓት ክቐርብ ከም ዝግባእ ብዝርዝር ኣረዲኡ ኣሎ። ብጋዜጠኛ ጥዑምዝጊ ተስፋይ ኣብ ዝተዳለወት ዓምዲ ሩፍታ መበል ሓምሻይን ዛዛምን ትሕዝቶ ዝተመቕለት ልቢ ወጺኣ ኣላ። እዚ ዝስዕብ ይርከባ። ነቲ ሰብኣይ እውን ብዓይኒ ሕቶ ጠመትክዎ። እወ፣ ራህዋ ብዙሕ ጸገማት ኣሕሊፋ እያ። ኣነ እውን ከይተሓለልኩ ተጸብየያ እየ። መሳርሕቲ ስለ ዝኾንና፣ ብዛዕባ ራህዋ ዝፈልጦ እንተነበረኒ እኳ፣ ነዚ ጽሑፍ ክከታተሎ ስለ ዝጸናሕኩ፣ ብዝያዳ ንኽፈልጥ ሓጊዙኒ። ብዛዕባ እዚ ጉዳይ ድማ ኣዕሚቕና ተዘራሪብና። ካብ ሎሚ ኣትሒዝና እንነብሮ እምበር፣ ትማሊ ዝሓለፈ ግዜን ዛንታን ምዃኑ ንኽትቅበሎ ተጸጊማ ነይራ። ሕጂ ግን ኣብዚ ደረጃ በጺሕና ኣሎና። ፈጣሪ ከምቲ ዘራኸበና ይመልኣልና ጥራይ እየ ዝብል፣ ክብል ዛዘመ። ብሓቂ ባህ ኢሉኒ። ግን እቲ ንልቢ ራህዋ ክብሕጉግ ዝረኣኽዎ ቂምታ ብኣጋ ይሃስስ ወይ ይጠፍእ ዶ ይኸውን? ቂምታ ፈቲኻ እትእንግዶ ሕማም እዩ። ብዝያዳ ንበዳሊ ዘይኮነስ ንተበዳሊ ዝጎድእን ናብ ጥፍኣት ዝኹብኩምን ብምዃኑ፣ ራህዋ ካብ ውሽጢ ሓጺባ እንተዘይኣውጺኣቶ ነባሪ ቃንዛኣ ኮይኑ ከይቅጽል እፈርሃላ እየ። እንተ በዚ እንተ በቲ ግን ራህዋን በዓል ቤታን ሓደ ውላድ ኣፍርዮም ብሰላምን ስኒትን ይነብሩ ምህላዎም ሩፍታ ዝፈጥር እዩ ብዝብል ተዛዚማ ኣላ። ብሓሙስ ኣብ ዝተዘርግሐት ጋዜጣ ኤርትራ ኣልሓዲሳ ብጋዜጠኛ ኣስማ ዓብደላ ሳልሕ ኣብ እትዳሎ ዓምዲ ሜን ሁና ወሁናክ ኣብ ዕድመ ሱሳታት ባሕሪ ተሳጊራ ጎቦታት ሂማልያ ንምድያብ እተቋምት ጓል ኣንስተይቲ ሚልዮናት ብሎቶሪ ዝተዓወተ ፈረንሳዊ ነቲ ዝነበሮ ቦታ ስራሕ ክገድፎ መደብ ከም ዘይብሉ ምፍላጡ፣ ተጻዋታይ ኩዕሶ ሮናልዶ ኣብ ሓደ ሆቴል ዝደቀሰሉ ዓራት ኣብ ጨረታ ወሪዱ፣ ኣብ መርበብ ሓበሬታ ኢንተርነት ብዝዝርጋሕ ንጥፈታ ካብ እትረኽቦ ኣታዊ 13 ቢልዮን ዶላር ግብሪ ዝኸፈለት ዩቲበር ዝብሉ ይርከብዎም። ብጋዜጠኛ ሃጀር ሓምድ ኣብ ዝዳሎ ዓምዲ ኣልኡስራ፣ ኣብ ገዛእ ርእስኻ ንኽትምርኮስ ካብ ተመጽዋትነት ንኽትገላገል ዘኽእሉ ምኽርታት፣ ዝተፈላለዩ መኣዛታት ንምድላው እተኽእል ክሽነ ስድራ፣ ዕላል ኣብ ቦታ ስራሕ ዝብሉ ትሕዝቶታት ይርከብዋ። ኣብ ዝቐጸሉ ገጻት ንኩነት ኣከባቢ ዝድህስስ ዓምዲ ኣልቢኣ፣ ንንጥፈታት ስፖርት ዝድህስስ ዓምዲ ኣልሪያዳ፣ ከምኡውን መሃርን ኣዘናጋዕን ትሕዝቶ ምነውዓት በብእብረ ቀሪቦም ንረኽቦም። ዓርቢ ኣብ ዝተዘርግሐት ጋዜጣ ሓዳስ ኤርትራ፣ ኣብ ዓምዲ ጥዕና ድሕሪ ሕርሲ ብዛዕባ ዝረኣዩ ጥዕናዊ ጸገማት፣ መብዛሕትአን ደቂ ኣንስትዮ ዕሸል ምስ ተገላገላ፣ መዓልትን ለይትን ኣድህቦአን ኣብኡ ጥራሕ ክገብራ እየን ዝረኣያ። ንግዜኤን ነቲ ዕሸል ከጥብባ፣ ከይበኪ ዓይኑ ዓይኑ ክሪኣ፣ ጨርቂ ክቕይራሉ ስለ ዘሕልፍኦ ነብሰን ክሳብ ምርሳዕ ይበጽሓ። ሓንቲ ኣደ ዕሸል ምስ ተገላገለት ንሰሙናት ዝጸንሕ ቃንዛን ዘይምቹእነትን ክስምዓ ግድነት እዩ። ብልምዳዊ ኣበሃህላ እቲ ቃንዛ ሕማም ደሓር ተባሂሉ እዩ ዝግለጽ። እታ ኣደ እቲ ቃንዛ ንቡር እንተኾይኑ መዓስ ከም ዘብቅዕ ከተስተብህለሉ ይግባእ። ገለ ካብቶም ድሕሪ ሕርሲ ዝረኣዩ ጸገማት፣ እታ ኣደ ግቡእ ክንክን ምስ ዘይትገብረሎም ዝተፈላለዩ ጥዕናዊ ጸገማት ከስዕቡ ይኽእሉ እዮም ብዝብል፣ ኣዴታት ድሕሪ ሕርሲ ክገብርኦ ዝግበአን ጥንቃቐታት ገዛእ ርእሰን ንጥዕና ዕሸል እውን ወሳኒ ምዃኑ ከስተብህላሉ ከም ዝግባእ መኺሩ ኣሎ። ብሽመንዲ ዑቕባ ሚካኤል ኣብ እትዳሎ ዓምዲ ማህደር ጀጋኑና፣ ሞት 40 ሓራምዝ ኣራት ኪሎ ዘኸተለ ዓውደ ውግእ መበል ሳልሳይ ክፋላ ወፂኣ ኣላ። በዚ መሰረት ቦጦሎኒ 119 ብሓደ ወያናይ መንገዲ ተመሪሓ ናብ ሸቶኣ ተጸግዐት። መጥቃዕቲ ትጅምረሉ ናይ 0 ሰዓት ብጸጋማ ዝተሰለፈ ለካቲት ክፍለ ሰራዊት ወያነ መጥቃዕቲ ድሕሪ ምኽፋቱ 1 ሰዓት ጸኒሓ ክትጅምር ተጸበየት። እንተኾነ ወያነ ካብቲ ዝተዋህቦም ናይ 0 ሰዓት ፍርቂ ሰዓት ተደናጉዮም ጀመሩ። ብኡ ምኽንያት እዛ ቦጦሎኒ እዚኣ ትጅምረሉ መጥቃዕቲ እውን ናብ ሰዓት 3:30 ክጉተት ግድን ኮነ። ናብ ድፋዕ ጸላኢ ኣብ ምብጻሕ ከምቲ ብኽሻፋ ዝተዓዘብዎ ዘይኮነ ራሕቂ ነይርዎ። ናይ ስንጭሮታት ምዉት መሬትን ምጽልማትን ወቕትን ባህርያዊ ዕንቅፋት ኣጋጢሙ ተደናጉየት። መጥቃዕቲ ምስ ጀመረት እውን ንቐዳማይ ሸቶ ቀልጢፋ ኣይተቖጻጸረቶን። በዚ ምኽንያት ኣብቲ ዝድለ ዕላማ ከይበጽሐት ግዜ ወግሐ። መሬት ምስ በረሀያ ነቲ ቀዳማይ ሸቶ ክትቆጻጸር ዝኸኣለት ብዝብል ናይዚ ክፋል እዚ ዛንታ ውዕሎ ጅግንነት ጠቒሳ ብይቕጽል ዓጽያ። ብጋዜጠኛ ሃብተ ሚካኤል ዑቕባ ስላሴ ኣብ እትዳሎ ሕብራዊት ብርዒ ብዛዕባ ቁጥዐ ኣገባባት ምቁጽጻሩ፣ ንቐቢላታት ዙሉ ዘላሊ ትሕዝቶ፣ ሌላ ምስ ድጎንግ ዝተባህለ እንስሳ ባሕሪ ዝብሉ ትሕዝቶታት እያ ሒዛ ንረኽባ። ብመምህር ዮናስ ሃብተ ኣብ እትዳሎ ዓምዲ ወዘተረፈ ከም ብዋዛ ዕላል ዘምጽኦ ዕላል፣ ሓይሊ ቃላትና ዝብሉ ትሕዝቶታት ኣስፊራ ኣላ። ኣብ ገጽ 4 ብጋዜጠኛ ጃዕፈር መሓሙድ ዝተተርጎመ ዘይሕለል ጻዕሪ ንምግሃድ ዘላቒ ሕርሻዊ ልምዓት ኣብ ትሕቲ ዝብል ኣርእስቲ ንሓደ ካብ ኣፍረይቲ ተምሪ ዞባ ሰሜናዊ ቀይሕ ባሕሪ ሓረስታይ ዓብደላ ስወይልሕ ንዘግሃዶ ምዕባለታትን ዝድህስስ ትሕዝቶ ወጺኡ ኣሎ። ብጋዜጠኛ ጀማል መሓመድ ዓሊ ኣብ እትዳሎ ዓምዲ ወቕፋ ፈንያ፣ ህብብቲ ስነ ጥበባዊት ቴይለር ስዊፍት ኣብ ደረጃ ቢልዮነራት ዓለምና ብ1.1 ቢልዮን ዝጽጋዕ ሃብቲ ኣብ መዝገብ ቢልዮነራት ፎርብስ ብወግዒ ከም ዘስፈረት ተገሊጹ ዝብል ይርከቦ። ብጋዜጠኛ መሓመድ ዓብደላ ኣቡ ኪፋሕ ኣብ እትዳሎ ዓምዲ ሸባብያት ዕላል ምስ ኣብነታዊ መንእሰይ መሓመድ መሓመድ ዓሊ ፍቑራይ ኣስፊራ ኣላ። ኣብ ዕላሉ መንእሰይ መሓመድ መሓመድ ዓሊ ካብ ግዜ ንእስነቱ ክቱር ድሌት ትምህርቲ ከም ዝነበሮ፣ ምስጢር ዓወቱ ድማ ኣብዚ ዝተመርኮሰ ምዃኑ ብሰፊሕ ገሊጹ ኣሎ። ቀዳም ኣብ ዝተዘርግሐት ጋዜጣ ሓዳስ ኤርትራ ብክብሮም ገብረኣብ እትዳሎ ትርጉም ጽውጽዋይን ሓቅን ቁጠባዊ ግሎባውነት መበል 19 ክፋል ሒዛ ወጺኣ ኣላ። ንዑደት ማርሻል ስፓሽንኮቭ ዝተባህለት ወተሃደራዊት መርከብ ፌደሬሽን ሩስያ ኣብ ወደብ ባጽዕ ዝድህስስ ስእላዊ መግለጺ ሰፊሩ ይርከብ። ዲዛይን ስእሊ ታእዛዝ ኣብርሃ ዘዳለወ ኮይኑ፣ ብሰኣልቲ ኣብርሃም በየነን ደምሳስ ጸጋይን ዝተሳእለ'ዩ። ኣብ ዓምዲ ሸባብ ንኡስ ዓምዲ ሕቶ ሸባብ ምኽኣል ድየ ስኢነዮ ብዝብል ድሕሪ መገሻ ስድራ ቤቱ ንኣሕዋቱ ዝኣሊ በኹሪ ገዛ ኣብ ኣልያ ኣሕዋቱ ብፍላይ ኣልያ ጓል 16 ዓመት ሓፍቱ ከም ዝተሸገረ ንኣማኻሪ ሕቶ ዘቕረበ ሓታቲ ብኣማኻሪ ነቲ ዝዘርዘሮ ኩነቱ ዝምጥን ምኽሪ ተለጊሱሉ ኣሎ። ብያዕቆብ መርሃዊ ጃክ እትዳሎ ዓምዲ ተርምማ ዝተፈላለዩ ትሕዝቶታት ኣቕሪባ ኣላ። ሻውዓይ ክፋል ጽውጽዋይ ብጻዕርኻ ምንባር፣ ውዕሎ፣ ንተምሃሮ ውሁድ ትምህርቲ ሓጎስ ዝፈጠረ ጽምብል ዝብሉ ኣስፊራ ኣላ። ብመድሃኔ ጸጋይ ኣብ እትዳሎ ዓምዲ ፍረ ጻዕሪ፣ ክሊማ ቀደው ሕርሻ ብመንጽር ኣገዳስነት ምዕቃብ ሓመድን ማይን፣ ከምቲ ክሊማዊ ለውጢ ንሕርሻ ብኣሉታ ዝጸልዎ፣ ሕርሻ እውን ኣብ ክስተት ክሊማዊ ለውጢ ኣበርክቶ ኣለዎ። መሬት ሕርሻ ንምስፋሕ ተባሂሎም ዘይተኣደኑ ኣግራብን ጫካታትን ብኣልማማ እናተቖጥቆጡ፣ ከም ውጽኢቱ ብኣግራብ ተሳሒቡ ንመስርሒ መግቦም ዘገልግል፣ ኣብ ምፍጣር ዓለማዊ ዋዒ ድማ ዓቢ ግደ ዘለዎ ካርቦን ዳይኦክሳይድ ዝተባህለ ጋዝ ኣብ ጠፈር ይእከብ። እዚ ዘይንቡር ክስተት እዩ። ብተወሳኺ፣ ሕርሻዊ ንጥፈታት ኣብ ዝካየዱሉ እዋን፣ ክሊማዊ ለውጢ ኣብ ምድራኽ ኣበርክቶ ዘለዎም ጋዛት ናብ ጠፈር ብብዝሒ ይትፍኡ ዝብልን ተወሳኺ ዝርዝራዊ ሓበሬታን ኣቐሚጡ። ወጽዓ ዝድበስ ብይቕሬታን ካሕሳን ጥራይ እዩ ብዝብል ብፕሮፌሰር የማነ ብርሃን ግርማጽዮን ዝተዳለወ ካልኣይን ናይ መወዳእታን ክፋል ትሕዝቶ፣ ኣብነታት ምክሕሓስ፣ ጌጋኻ ምእማንን ደበስን ብደረጃ ዓለም ኣቐሚጡ፣ ህዝቢ ኤርትራ ኣብ ዝተፈላለዩ እዋናት ዝወረዶ ግፍዕን ኣደራዕን ክከሓስ ዝግብኦ ህዝቢ ምዃኑ ኣስሚሩሉ ይርከብ። ኣብ ዓምዲ ንቑሕ ደበና፣ ሄለን መኸታ ድሕሪ ደቓይቕ እንታይ የጋጥሙና ኣብ ዘይንፈልጠሉ ህይወት ንምንታይ ይጽናሓለይ ንብል ዘደንቐኒ ተርእዮ እዩ። ምውንዛፍ ስራሕ ኣብ ዝበዛሕና ዝረአ ኮይኑ፣ በዚ ባህሪ ዝንየት ሰብ ከኣ ኣጋጢሙኒ ኣይፈልጥን። መሰልቲ ይጽናሓለይ ምባል ኣብ ትማሊ ምትንሳእ እዩ ይብሉ። ምሁራት ስነ ልቦና ግን ምውንዛፍ ስራሕ ኣቃሊልካ ዘይረአ፣ ምስ ኣእምሮኣውን ስምዒታውን ኩነታትና ዝተኣሳሰር ጸገም ምዃኑ ይገልጹ። ስራሕ ምውንዛፍ ሳዕቤኑ እናተረዳኣና ዘይርትዓዊ ምኽንያት ብምምጻእ ዝተዋህቡና ስራሕ ኣብ ክዛዘመሉ ዝግባእ ግዜ ዘይምዝዛም እዩ። እዞም ክኢላታት ስራሕና ኣብ ግዜኡ ዘይምዝዛም ንዓናን ንኻልኦትን ከስዕቦ ዝኽእል ሳዕቤን እናተረዳኣና ንዘይምስራሕ ዝድግፉ ስምዒታት ምስሳይ ውድቀት ነፍሰ ምሕደራ እዩ ዝብል እምነት ኣለዎም። ጉዳያት ዘሰጋግሩ ወይ ዘወንዝፉ ሰባት ብጭንቀትን ትሑት ኩነታት ጥዕናን ከም ዝሰቐዩ ከኣ ይነግሩ። እዚ እናፈለጡ ግቡእ ክንክን ጥዕንኦም ምግባር እውን ስለ ዘሰጋግርዎ ክሳብ ናይ ምውንዛፍ ልምዶም ዝቕይሩ ብሳዕቤኑ ክሰቐዩ ይነብሩ። ጽባሕ ዝብል ከም ዝበሃል ንግዜ ክንጥቀመሉ ምኽሪ ተለጊሱ ይርከብ። ኣብ ልብና የሕድሮ። ቀዳም ኣብ ዝተዘርግሐት ጋዜጣ ኤርትርያ ኣልሓዲሳ ብጋዜጠኛ ኣስማ ዓብደላ ሳላሕ ኣብ እትዳሎ ዓምዲ ሚን ሁና ወሁናክ ብሰንኪ ሃርጋፍ ኣበላልዑ ብበዓልቲ ቤቱ ናይ ፍትሕ ጠለብ ዝቕረበሉ ሰብኣይ ናይ ዓለምና ናይ ዕድመ በዓል ጸጋ ኣብ መበል 114 ዓመቱ ካብዛ ዓለም ህይወቱ ብሞት ከም ዝተሰናበተ ሓደ ብሪጣናዊ ኩባንያ ንሰራሕተኛታቱ ናይ 9 ወርሒ ደሞዝ መድለዪ ስራሕ ከፊሉ ከባርሮ ምዃኑ ኣፍሊጡ። ጻዕዳ ዝሕብሩ ቁምጣ ህቡብ ተጓሳጣይ መሓመድ ዓሊ ብ6 ሚልዮን ዶላር ክሽየጥ ተገሚቱ ዝብሉ ይርከብዎም። ኣብ ዓምዲ ዚርዓ ወእቅትሳድ ኤርትራ ንምቅይያር ባህሪ ብጻዕርን ምትዕጽጻፍን ኣብ ረብሓኣ እተውዕል ሃገር ብዝብል ዝተዳለወ ጽሑፍ ብጋዜጠኛ ማሕሙድ ዓብደላ ኣቡ ኪፋሕ ተተርጊሙ ቀሪቡ ኣሎ። ብሃጅር ሓምድ ኣብ ዝዳሎ ዓምዲ ወሓት ኣልጢፍል ንህጻናት ኣዘናጋዕን መሃርን ትሕዝቶታት ሒዙ ወጺኡ ኣሎ። ኣብ ዓምዲ ስርዋ ባሕርያ ማሕሙድ እድሪስ ዝተርጎሞ ብምትሕብባር ሚኒስትሪ ሃብቲ ባሕሪ ኣብ ዝዳሎ ዓምዲ ጸጋታት ባሕሪ ቆጽሊ ሻሂ ካብ ጸሃይ ባሕሪ ኣብ ትሕቲ ዝብል ኣርእስቲ ቆጽሊ ሻሂ ዳርጋ ልዕሊ 90 ሚእታዊት መዓልታዊ ወዲ ሰብ ዝጥቀመሉ መስተ እዩ። ቆጽሊ ሻሂ ጸሃያይ ባሕሪ ብንእሽቶ ደረጃ ብቐሊሉ ክዳሎ ዝኽእል ባህ ዘብል መኣዛ ዘለዎ ዓይነት መስተ ምዃኑ ተገሊጹ። ኣብ ዓምዲ ስፍሓት ምን ኣታሪኽ ቀዳመይቲ ጌጋ ናይ መወዳእታ ዕምሪ ካብ ጋዜጣ ሓዳስ ኤርትራ ብጋዜጠኛ መሓመድ ዑመር ናይ ዝተተርጎመ መበል ራብዓይ ክፋል ትሕዝቶ ታሪኽ ሃንደሳ ቀሪባ ኣላ። ኣብ ገጽ 9 ኣብ ንኡስ ዞባ ዒላ በርዒድ ብምትሕብባር ህዝቢ ሰራዊትን ምምሕዳርን ናይ ዝተሰርሐ ዲጋ ሕርሻውን ከባብያውን ዕላማታት ዝወቅዕ ሓድሽ ዲጋ ዝምልከት ትሕዝቶ ሰፊሩ ኣሎ። ቀዳም ኣብ ዝተዘርግሐት ጋዜጣ ኤርትርያ ፕሮፋይል ኣብ ዓምዲ ዲቨሎፕመንት እማህሚመ ኣብ ጉዕዞ ዘላቒ መስኖኣዊ ሕርሻ ዝብል ጋዜጠኛ ሙሴ ኤፍሬም ዘዳለዎ ጽሑፍ ወጺኡ ኣሎ። ኣብ ዓምዲ ስፖትላይት ጋዜጠኛ ስምኦን ወልደሚካኤል ረብሓ ዲጂታል ላይብረሪ ኣብ ሞያዊ ስልጠና ኣብ ትሕቲ ዝብል ኣርእስቲ ሮራ ዲጂታል ላይብረሪ ብደረጃ ሃገር ቤት ትምህርቲ ስነ ኪነት ዊና እትርከበን ኣብ ዝተፈላለዩ ነቑጥታት ተዘርጊሑ ኣብ መስመር ምምሃርን ምስትምሃርን ዝዓሞ ዘሎ ዕማም ዝምልከት ትሕዝቶ ኣስፊሩ ኣሎ። ኣብ ዓምዲ ካልቸር ኤንድ ኣርትስ ጋዜጠኛ ሶና ብርሃነ ኣብ ኣዳራሽ ሃኮሰአን ዝተዳለወ ምርኢት ግጥምን ቅብኣን ዘጣመረ ኤግዚቢሽን እያ ዳህሲሳ። ኣብቲ ብገጣሚ ግርማይ ኣብርሃምን ሰለስተ ቀባእቲ ሰማንዳሪ ዮሴፍ፣ ቢንያም ትኩእን ፍኣድ ዓልን ተወሃሂዶም ግጥሚ ኣብ ቅብኣ ከምኡ ድማ ቅብኣ ኣብ ግጥሚ ዝብል ዘዳለውዎ ኤግዚቢሽን ንስሉሳዊ ዝምድና ግጥሚ፣ ቅብኣን ዲጂታላዊ ጥበብን ዘንጸባርቕ ምንባሩ ብሰፊሑ ጠቒሳ ኣላ። ኣብ ዓምዲ Q&A ጋዜጠኛ ልዋም ካሕሳይ ምስ ስነ ጥበበኛ ናሆም ዮሃንስ ናይ ዘካየደቶ ዕላል ትሕዝቶ ሰፊሩ ይርከብ። ስነ ጥበባዊ ንፍርያቱ ብልቢ ከስተማቕሮም ከም ዝግባእ ዝገለጸ ናሆም፣ ቅብኣ ካብ ንእስነቱ ከም ዝሓደሮ ልዑል ጻዕሪ ብምክያድ ድማ ኣብዚ እዋን እዚ ኣባል ማሕበር ስነ ጥበባውያን ባራቶሎ ናይ ዶልቸ ቪታ ምዃኑ ሓቢሩ። ዝኸበርኩም ተኸታተልቲ፣ ናይ ሎሚ ዳህሳስ ሕትመት መደብና ኣብዚ ተዛዚሙ ኣሎ። ሰላም።